ኢትዮጵያ ኣፍደገ ባሕሪ ናይ ምርካብ መሰላን ምርግጋጽ ተካይዶ ጻዕሪ ብዘለዋ ረስኒ ክቕጽል ምዃኑ ኣፍሊጣ። ኢትዮጵያ ኣፍደገ ባሕሪ ንምርካብ ከተካይዶ ዝጸንሐት ጻዕርታት ክትሐይሎ ምዃኑ ኣፍሊጣ። ብቐዳማይ ሚኒስተር ኣብይ ኣሕመድ ዝምራሕ ቤት ምኽሪ ጸጥታ ኢትዮጵያ ሎሚ ኣብ ዘካይዶ ኣኼባ ነቲ መግለጺ ኣውፂኡ ኣሎ። እቲ ላዕለዎት ኣዘዝቲ ሰራዊትን ሓለፍቲ ሃገራዊ ድሕንነትን ዝርከብዎ ቤት ምኽሪ ንውሽጣውን ግዳማውን ጸጥታ ዝምልከት ገማግም ከም ዘካየደ ኣብ ዘውፅኦ መግለጺ ጠቕሱ። ኩነታት ናይታ ትማሊ ሓድሽ ጊዜያዊ ፕሬዝደንት ዝተመዘዘላ ትግራይን ጉዳይ ኣፍደገ ባሕርን ካብቶም ዓበይቲ ዛዕባታት ናይቲ ኣኼባ እዮም ነይሮም። ናይ ኢትዮጵያ ኣፍደገ ባሕሪ ናይ ምርካብ መሰል ንምርግጋጽ ዲፕሎማስያውን ሕጋውን ሰላማውን መንገድታት መሰረት ብምግባር ዝተጀመረ ስራሕ በቲ ዝተጀመረ ረስኒ ክቕጽል ዘኽእል መምርሒ ከም ዝተወሰነሉ እቲ ብረቡዕ ዝወፀ መግለጺ ናይቲ ቤት ምኽሪ የመልክት። ናይ ኢትዮጵያ ዓለም ለኻዊ ተሰማዕነት ዛዕቢ ዲፕሎማስያዊ ፍረ እናወሰኸ መጺሎ ብምባል ድማ እታ ሃገር ንዞባዊ ርግዓትን ሰላምን ክትሰርሕ ምዃና ይእመት። ኢትዮጵያ ኣፍደገ ባሕሪ ንምርካብ ከተካይዶ ጸንሐት ፈተነታትን ክትህቦም ጸንሐት መግለጽታትን ዲፕሎማስያዊ ምትፍናን ወጥርን ምስዓቡ ከም ዘሎ ይፍለጥ። ኣብ ዝሓለፈ ዓመት ኣብ ገማግም ወሽመጥ ዓድን ወደብን ወታደራዊ ማዓስከርን ክትረክብ ዘኽእላ ሰነድ ምርድዳእ ምስ ሶማሊላንድ ምፍራማ ነቲ ኣብ ሞቃዲሾ ዝርከብ መንግስቲ ከም ዘቆጥዐ ይዝከር። እቲ ሓያል ተቃውሞ ዘጋጠሞ ስምምዕ ንሉዓላውነት ሶማልያ ዘዳፈረ እዩ ዝበለት ግብፂ ንሞቃዲሾ ንምድጋፍ ወታደራዊ ስምምዕ ክትፍርም ኣገዲዱ እዩ። ኣብ ወርሒ ጥቅምቲ ኣብ መንጎ ኤርትራ ግብፅን ሶማልን ዝተፈረመ ሱሉሳዊ ስምምዕ ኣስመራ እውን ንጥሙሕ ድሌታት ኢትዮጵያ ንምግታዕ ዝዓለመ ምንባሩ ይፍለጥ። ብሰንኩ ድማ ኣብ መንጎ ክልቲአን ዝነበረ ዝምድና ናብ ዝኸፍአ ደረጃ ወሪዱ ነይሩ። ብመንጎኝነት ቱርኪ ኣብ ዝተበጽሐ ስምምዕ ኣንካራ እዩ ናብ ንቡር ናይ መምላስ ኣንፈት ከርኢ ጀሚሩ። ኤርትራ ብወገና ብዛዕባ ኣፍደገ ቀይሕ ባሕሪ ክቐርብ ንዝጸንሐ መግለጽታትን ሙግትን ኢትዮጵያ ክትቃወሞ ጸኒሓ እያ። እቲ ጉዳይ ነቲ እናሓርፈፈ ዝመጽእ ዝነበረ ኣብ መንጎ ክልቲአን ሃገራት ዘሎ ዲፕሎማስያዊ ዝምድና ናብ ዳርባ ቃላትን ወጥርን ከምርሕ ገይርዎ ኣሎ። ቤት ምኽሪ ጸጥታ ኢትዮጵያ ንኹነታት ትግራይ ብዝምልከት ኣብ ዝሃቦ መብርሂ ድማ ዋላ እኳ ብሰንኪ ናይ ሓደ ወገናት ክፋእ ዕላማ ህዝቢ ትግራይ ዘድልዮ ሰላም መሊኡ ክረክብ እንተዘይከኣለ እቲ ኣብቲ ክልል ዝነበረ ግጭት ብሰላም ምፍትሑ እፎይታ ክረክብ ኣኽኢልዎም ኢሉ። ኣብ ክልላት ኣምሓራን ኦሮምያን እውን ሓይልታት መንግስቲ ሕጊ ናይ ምኽባር ስርሒታት የካይዱ ከም ዘለዎ ኣመልኪቱ ህዝቢ ናይ ሰላም ወናኒ ክኸውን ጀሚሩ ኣሎ። ክልላዊ መሓውራት ጸጥታ ይሕይሉ ኣለዉ። ቁጠባዊ ምንቅስቓሳት እውን ብዝተመደበሎም ኣገባብ ክፍጻሙ ጀሚሮም ኣለዉ። ኣብ ክልል ኣምሓራ ኣብ መንጎ ሓይልታት መንግስትን ዕጡቓት ከም ዘለ